ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣፍቃሪት እንተሃሊካ ካብ ልባ ከም ተፍቅረካ ትፈልጠሉ ምልክታት ክንርኢና። እዞም ቀፂለ ዝሕብረልኩም ምልክታት ካብ ልባ ዘፍቀረት ጓል ኣንስተይቲ ተርእዮም ምልክታት እዮም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ካብ ልባ ዘፍቀረት ጓል ኣንስተይቲ ንፈልጠሉ ምልክት ብዛዕባኻ ኩሉ ነገር ክትፈልጥ ትደሊ እያ። ስለ መንነትካ፣ ብዛዕባ ስድራኻ፣ ዕሩኽትኻ፣ ብዛዕባ ስራሕኻ፣ ስለ ውጥናትካ፣ ዕላማኻን ናይ ቀጻሊ ፕላንካን ኩሉ ክትፈልጥ ትደሊ እያ። ከምዚ ዓይነት ሕቶታት ተብዝሕልካ እንተኾይና ስለ ተፍቅረካ እዩ። ምሳኻ ሂወት ክትምስርት ስለ ትደሊ ክትሕግዘካ፣ ክተጠናኽረካ ኩሉ ሻዕ ትጠይቐካ እያ። ኣብ መበል ካልኣይ ንሪኦ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ትከናኸነካ እያ። ደቂ ኣንስትዮ ናይ ኣዶነት ውህብቶ ኣለወን። ናይ ብሓቂ እንተፍቅራትካ ድማ ኣበላልዓኻ፣ ኣከዳድናኻ፣ ጉድኣትካ፣ ውዕሎኻ እዚ ኩሉ የሕስባ እዩ። ናይ ኣዶነት ስምዒት ተንብበላ ኢኻ። ነዚ እንተሪኢኻላ ድማ ካብ ልባ ከም ተፍቅረካ ትፈልጠሉ ተኻላይ ምልክት እዩ። ኣብ መበል ሳልሳይ ንሪኦ ካብ ልባ ዘፍቀረትካ ተሪኦ ምልክት ድማ ንኽሳኽዕልካ ሰክሰስፉል ንኽትከውን ትሕግዘካ እያ። ሕልምኻ፣ ውጥናትካ ንኽሳኽዑልካ ብዘለዋ ዓቕሚ ኩሉ ነገር ትሕግዘካ እያ። ዋላ ንስኻ ተደኸመካ ተሰልችወካ ንሳ ግና ተብርትዐካ እያ። እዚ ድማ ትፈልጠሉ እቲ ሳልሳይ ምልክት እዩ። ኣብ መበል ራብዓይ ንሪኦ ምልክት ድማ ኣብ ሕማቅ ግዜኻ ኣብ ጎንኻ ትኸውን እያ። ኣብ ሓዘንካ፣ ኣብ ድኻምካ፣ ብስራሕ ገንዘብ ክትሓርቕ እንተለኻ፣ ፀገማት ክደራርቡኻ እንተለው ኣይትርሕቐካን። ኣብዚ ግዜ ዝበለፀ ትቐርበካ እያ። ኣብ ጎንኻ ኮይና ምሳኻ ኣብ ጎንኻ ከም ትኸውን ክትርድአላ ትደሊ እያ እምበር ኣይትርሕቐካን። ኣብ መበል ሓምሻይ ንሪኦ ካብ ልባ ዘፍቀረት ጓል ኣንስተይቲ ተርእዮ ምልክት ድማ ዘይሓሰብካዮ ነገር ብምግባር ንዓኻ ክትሕጉስ ትፅዕር እያ። ቴክስት ብምልኣኽ፣ ጊፍት ብምሃብ እውን ክኸውን ይኽእል። ንዓኻ ክሕጉስ ዝኽእል ነገር ትገብር እያ። ነዚ ደጋጊማ ትገብር እንተኮይና ድማ ካብ ልባ ከም ተፍቅረካ ትፈልጠሉ እቲ ሓምሻይ ምልክት እዩ። ኣብ መበል ሻድሻይ ንሪኦ ምልክት ድማ ንመንነትካ ትቕበሎ እያ። ክትቅይረካ፣ ምስ ካልኦት ከተመሳስለካ፣ ከተወዳድረካ ኣይትደልን። ከምዚኦም ኩን ኣይትብለካን። ክትሕግዘካ ትደሊ እምበር ኣባኻ ጌጋ ኣይትደልን። ከምዚ ደጋጊማ ትገብር እንተኮይና እቲ ሻድሻይ ካብ ልባ ከም ዘፍቅረትካ ትፈልጠሉ ምልክት እዩ። ኣብ መበል ሻውዓይ ንሪኦ ካብ ልባ ተፍቅረካ ከም ዝኾነት ትፈልጠሉ ምልክት ድማ ንስኻ ትፈትዎም ሰባት ክትቀርብ ትፅዕር እያ። ኣዕርኽትኻ፣ ስድራኻ ተኽብረልካ እያ። ንስኻ ትፈትዎም ተኽብሮም ኩሎም ሰባት ንዓኻ ኣገደስቲ ዝኾኑ ሰባት ስለ ዝኾኑ ጥራሕ ንሳ እውን ተኽብረልካ እንተኮይና ካብ ልባ ከም ተፍቅረካ ተረጋግፀሉ እቲ ሻውዓይ ምልክት እዩ። ኣብ መበል ሻምናይ ንሪኦ ካብ ልባ ተፍቅረካ ጓል ኣንስተይቲ መለለይ ድማ ዘሕፍራ ንማንም ሰብ ዘይትዛረቦ ሚስጥራ ንዓኻ ትነግረካ እያ። ምክንያቱ እንታይ እዩ? ንሳነታ ክትህበካ ውሽጣ ክተርእየካ ድልውቲ ስለ ዝኾነት እዩ። ካብ ኩሉ ሰብ ንዓኻ ስለተቐርበካ እዩ ኣቤና ዝሓዘቶ ምስጢር ትነግረካ እያ። ግልፂ ዘይኮኑ ሰባት ሜይቢ እንተተፈላለና ኢሎም ነዚ ምስጢረይ ክፈልጠለይ ኣይደልን ዝብሉ ሰባት እዮም። ንሳ ግና ምሳኻ ክትነብር ስለትደሊ ምንም ተሓበእካ ነገር ኣይህልውን። ኣብ መበል ታሽዓይ ንሪኦ ካብ ልባ ተፍቅረካ ጓል ኣንስተይቲ መለለይ ድማ ተኣምነካ እያ። ብዛዕባ ናይ ስድራኣ ናይ ባዕላ ጉዳያት እውን ተእትወካ እያ። ምክንያቱ እንታይ እዩ? ናትካ ምኽሪ፣ ናትካ ሓገዝ ንቅድሚት ከም ዘሰጉማ ስለተኣምን እዩ። ክዕዘበን እዩላ ኣይትሓፍርን። ኩሉ ነገራ ተርእየካ እያ። ኣብ መበል 10 ንሪኦ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ንዝገበርካላ ኩሉ ነገር ተመስግነካ እያ። ኣድህቦ ትህቦም እያ። ከም ቀሊል ነገር ኣይትሪኦን። ስለ ዝኸበርካያ፣ ስለ ዘፍቀርካያ፣ ከም ዝገበርካዮ ስለትፈልጥ ንዝገበርካላ ነገራት ተመስግነካን ተኽብረልካን እያ።
ኣብ መበል 11 ንሪኦ ካብ ልባ ዘፍቀረትካ ጓል ኣንስተይቲ መለለይኣ ድማ መሓዛኻ ኣማኻሪትካ ትኸውን እያ። ምሳኻ ክትነብር ስለትደሊ ቅኑዕ ርእይቶ ትህበካ እያ። ትሕግዘካ እምበር ፈፂማ ንኽትወድቕ ኣይትገብረካን። ምሳኻ ናፃ ግልፂ ኮይና ትዕልል እያ። ንስኻ እውን ናፃ ንኽትኮነላ ትደሊ እያ። ልክዕ ከም መሓዙት ደስ ዝበለካ ዕላል ክትዕልላ ስለትደሊ ናይ ልቢ መሓዛኻ ትኾነልካ እያ። ኣብ መበል 12 ንሪኦ ምልክት ድማ ዝበዝሐ ግዝኣ ትህበካ እያ። ካብ ስድራኣን መሓዙታን ንላዕሊ ቅድሚት ትሰርዐካ እያ። ብጣዕሚ ስለተፍቅረካ ቀፃሊ ሂወታ ሓቢራትካ ክትነብር ስለትደሊ ምሳኻ ከም ትነብር እውን ስለዘረጋገፀት ካብ ኩሉ ነገር ንላዕሊ ቅድሚት ትሰርዐካ እያ። ኣብ ዝደለኻያ ግዜ ትርከበልካ እያ። ዋላ እንተዘይተመቸዋ እውን ነቲ ዘለቶ ኩነታት ብደንቢ ጌራ ተርድአካ እያ። ኣብ መበል 13 ንሪኦ ካብ ልባ ከም ዘፍቀረትካ ትፈልጠሉ ምልክት ድማ ሕማቕ ነገር እንተሪኣትልካ ሱቕ ኣይትብልን። ንዓኻ ዝጎድእ ነገር እንዳገበርካ እንዳረኣየት ሱቕ ትብል ጓል ኣንስተይቲ ንግዚኡ ዝቐረበትካ ጓል ኣንስተይቲ እያ። ንጥዕናኻ ንዕላማኻ ስለትሓስብ ካብ ልባ ተፍቅረካ ጓል ኣንስተይቲ ንዓኻ ዝጎድእ ነገር ክትገብር እንተለኻ እንዳረኣየት ሱቕ ኣይትብልን። ብከምዚ ነገር ብዙሕ ግዜ ክትጓነፁ ትኽእል ኢኹም። ምክንያቱ እንታይ እዩ? ተጎዲእኻ ክትርኢ ስለዘይትደሊ እዩ። ኣብ መበል 14 ናይ መወዳእታ ንሪኦ ካብ ልባ ዘፍቀረትካ ጓል ኣንስተይቲ መለለይ ምልክታታ ድማ ከይትስእነካ ትፈርሕ እንተኮይና እዩ። ነዚ እውን ክትሪኦ ትኽእል ብቕንኣ እዩ። ብዙሕ ሕቶታት ትሓተካ እያ። ውዕሎኻ ስራሕኻ ከመይ ከም ዝነበረ ምሳኻ ብዙሓት ደቂ ኣንስትዮ ክትርኢ እውን ኣይትደልን። ምስ ብዙሓት ደቂ ኣንስትዮ ትውዕል እንተኮይንካ ብጣዕሚ ትፈርሕ እያ። ክወስዳለ እየን ኢላ ስለትሓስብ እዩ። እዚ ዝኾነሉ ምክንያት ድማ ክትስእነካ ስለዘይትደሊ ብጣዕሚ ካብ ልባ ስለተፍቅረካ እዩ። ስለዝኾነ እዘን 14 ምልክታት እንተሪኢኻላ ኣፍቃሪትካ ካብ ልባ ከም ተፍቅረካ ትፈልጠሎም 14 ብሉፃት ምልክታት እዮም። ነዘን 14 ምልክታት እንተሪኢኻላ ድማ ንስኻ እውን ከምቲ ንሳ ካብ ልባ ተፍቅረካ ካብ ልብኻ ብምፍቃር ውዕለታኣ ክትመልሰላ ኣለካ። ካብ ሓደ ሳይድ ዝመፅእ ፍቕሪ ፅኑዕን ቀዋምን ክኸውን ስለዘይኽእል ንስኻ እውን ናታ ፍቕሪ ብፍቕሪ ክትመልሰላ ኣለካ። ፍቕሪ ሓባራዊ እዩ። ሂወትኩም ብፍቕርን ብምትሕልላይን ዝመልአ ንክኸውን ይምነየልኩም። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑን ክተተባብዑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልና ንምዕባይ ስለዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒለይ።